ሰላም፣ ከመይ ትቕንዩ ክቡራት ተኸታተልቲ መደብ ፍረ ጻዕሪ? ኣብ ናይ ሎሚ መደብና ኣብ ንርቃሕ ማለት ንኡስ ርቡሕ ቃጾ ሕርሻ ዘተኮረ መደብ እዩ ክህልወና። ፈላሚት መደብና ሕቶ ፍረ ጻዕሪ እያ። ሕቶና ክምልሰልና ናብዚ ናብ ስቱድዮና ዓዲምናዮ ዘለና ኣቶ ክብሮም መሓሪ ካብ ሚኒስትሪ ሕርሻ ክፍሊ ሕርሻዊ ኤክስቴንሽን ሓላፊ ኣሃዱ ልምዓት ዘራእቲ እዩ። የቐንየልና ኣቶ ክብሮም መሓሪ፣ ሕቶና ክትምልስ ናብዚ ናብ ስቱድዮና ምምጻእካ። ንርቃሕ ክንብል ከለና እንታይ ማለትና እዩ? ኣነ እውን የቐንየለይ። ንርቃሕ ክንብል ከለና ንኡስ ርቡሕን ቃጽዖ ሕርሻ ማለት እዩ። እዚ ማለት ኣብ መላእ እቲ ብዝናብ ዝለምዕ ክፋል ናይ ሃገርና ብሓፈሻ፣ ብፍላይ ድማ ኣብተን ደረቕን ሓውሲ ደረቕን ከባቢታት ሃገርና ብሕርሻ ወይ ብዕንጋላዊ ሕርሻ ዝነብራ ስድራ ቤታት ነዚ ካብታ ዘላተን መሬት ማለት እዩ፣ 1000 ትርብዒት ሜትሮ ብምፍላይ ርቡሕን ብርኩትን ዝኾነ ምህርቲ ኣእካልን ኣሕምልትን ደፍርያሉ ሓደ ናይ ሕርሻ ክፋል እዩ ማለት እዩ። ዕላማ ንርቃሕ እንታይ እዩ? ዕላማ ንርቃሕ ኣብ ሰለስተ ዋላ ከፊልና ክንሪኦ ንኽእል ኢና። እቲ ቀዳማይ ዓመት ሙሉእ ኣብ ከየባታካ ንሰለስተ እብረ እተካይደሉ ሕርሻ ማለት እዩ። ከምዚ ብርኩት ዝኾነ እቶት እተሓፍሰሉ እዩ። ካልእ ዝተፈላለዩ ዓይነት ኣእካልን ኣሕምልትን ኣብዛ ንእሽተይ መሬት 1000 ትርብዒት ሜትሮ ብምዝራእ ውሕስነት ናይታ ውሑስ መኣዛዊ መግቢ ናይታ ስድራ ቤት ተውሕሰሉ እዩ ማለት እዩ። ኣበየናይ ወቕቲ እዩ ኸ ዝካየድ? እቲ ዝካየደሉ ማለት እዩ ካብ ወርሒ ሓምለ ክሳብ ጥቅምቲ ዘሎ ነዛ 1000 ትርብዒት ሜትሮ ብምልእታ ስርናይ ኢና ንዘርኣ ማለት እዩ። ኣብቲ ዝመጽእ ካብ ሕዳር ክሳብ ለካቲት ዘሎ ኸዓ ነታ 1000 ትርብዒት ሜትሮ ኣብ ክልተ ብምኽፋል እታ 800 ትርብዒት ሜትሮ ብጥረታት ንሽፍና፣ እታ ዝተረፈት 200 ትርብዒት ሜትሮ ድማ ኣብ ኣርባዕተ ብምምቃል እታ ሓንቲ ክፋል ምቁር ድንሽ፣ እቲ ዝተረፈ ኸዓ ዝተፈላለየ ዓይነት ኣሕምልቲ ብዑደት እንዳገበርና ንዘርእ። ኣብዚ እታ ምቁር ድንሽ ከም ቀዋሚ ተኽሊ ኮይና ምስተን ኣሕምልቲ ኩሉ ግዜ ዑደት ትገብር ማለት እዩ። ኣብቲ ካብ ሕዳር ክሳብ ለካቲት ዘሎ ኸዓ ነታ ስርናይ ዝነበረት ምልእቲ 1000 ትርብዒት ሜትሮ ነዚኣ ኣብ ክልተ ከፊልና እታ 800 ትርብዒት ሜትሮ ጥረታት ኢና ንዘርኣ። ዝተረፈ ኸዓ እታ 200 ትርብዒት ሜትሮ ማለት እዩ፣ ምቁር ድንሽን ዝተፈላለዩ ዓይነታት ኣሕምልትን ኣብ ዑደት እንዳእተና ንዘርኣ ማለት እዩ። ኣብቲ ሳልሳይ ድሕሪ መጺና ኸዓ ነታ ብጥረታት ተዘሪኣ ነበረት ብቕብኣ ንልውጣ፣ እቲ ካልእ ኸዓ ከምቲ ዝነበሮ ብዑደት ተኸይድ ማለት ዝተፈላለየ ዓይነት ኣሕምልትን ምቁር ድንሽን ብምዝራእ ማለት እዩ። ኣብ ሰሜናውን ደቡባውን ቀይሕ ባሕሪ ተሪእና ኸዓ እቲ ክራማት ካብ መስከረም እዩ ዝጅምር ማለት እዩ። ካብ መስከረም ክሳብ ታሕሳስ ዘሎ ነታ 1000 ትርብዒት ሜትሮ ብምልእታ ዕፉን ንዘርኣ ማለት እዩ። ኣብቲ ካልኣይ እብረ ኸዓ ካብ ጥሪ ክሳብ ሚያዝያ ዘሎ እዩ ማለት እዩ። ኣብዚ ኸዓ እታ 800 ትርብዒት ሜትሮ ብጥረታት ንዘርኣ፣ እቲ ዝተረፈ ኸዓ ምቁር ድንሽን ዝተፈላለየ ካልእ ዓይነት ኣሕምልትን ኣብ ዑደት እንዳእተና ንዘርኣ ማለት እዩ። ኣብ ምዕራባዊ ቆላታት ሃገርና ተሪእና እቲ ወቕቲ ልክዕ ከምቲ ናይ ከበሳ ኮይኑ እታ ትፈልየን እንታይ እያ? እታ ኣብታ ቀዳመይቲ ናይ ልምዓት ወቕቲ እታ ብምልእታ እታ 1000 ትርብዒት ሜትሮ ብዕፉን እያ ትሽፈን ማለት እዩ። የቐንየልና ኣቶ ክብሮም ስለቲ ዝሃብካና ኣዝዩ ሰፊሕን ገላጽን መብርሂ። ቀጺላ ትስዕብ መደብና ኣተኩሮ ፍረ ጻዕሪ እያ ክትከውን። ኣብ ናይ ሎሚ መደብና ተመክሮ ኣብነታውያን ሓረስቶት ኣብ ንርቃሕ ቀዳማይ እብረ እንታይ ይመስል ዝድህስስ መደብ እዩ ክህልወና። ሓቢርና ንከታተል። ክራማት 2025 ምስ ትስፉው ትንበያ ዝናብ ይፍልም ኣሎ። ክረምቲ ንሓረስታይ ናብ ካልእ ንጥፈት ዘስግር ወቕቲ እዩ። ምዕቡል ኣገባብ ማሕረስን ሕርሻዊ ምሕደራን ዝያዳ ስራሕን ብልሓትን ዝሕተተሉ ግዜ እውን እዩ። ሓደ ካብ ኣድማዒ ውጽኢት ዝተረኽበሉ ኣገባብ ማሕረስ እውን ንኡስን ርቡሕን ቃጽዖ ሕርሻ ወይ ንርቃሕ ዝበሃል ውሁድ ኣገባብ ማሕረስ እዩ። ናይ ሎሚ መደብ ፍረ ጻዕሪ እምበኣር ንርቃሕን ግብራዊ ውጽኢቱን ክተንጸባርቕ እያ። ተመራመርቲ ስነ ሕርሻ ወትሩ ምህርትን ውጽኢትን ሕርሻ ንምስሳን ይጽዕቱ። ብተመክሮ ንዝድለብ ሓበሬታ ናብ ስነ ፍልጠት ብምቕያር ከኣ ዓይነት ህይወት ንምምሕያሽን ንምምዕባልን ይሰርሑ። ትሕዝቶ መሬት ብምምሕያሽ፣ ቆጣቢ ማይ ብምትእትታው፣ ከምኡ እውን ምሩጽ ዓይነት ዘርኢ ብምጥቃም ኣድማዒ ውጽኢት ንምርካብ ዝሕግዙ ኣገባባት የተኣታትዉ። ንርቃሕ እውን ሓደ ካብቶም ብዙሕን ኣድማዒ ውጽኢት ዝተረኽቦን ኣገባብ እዩ። ንርቃሕ ካብ ኣብ ሰፊሕ ኣብ ንኡስ፣ ካብ ብፍኑውን ሻሕን ብመስመር ምዝራእ፣ ካብ ዝናብ ክረምቲ ጥራይ ምጽባይ፣ ተወሳኺ ማይ ምስታይ፣ ብዓቢኡ ብዝቐለለን ብዝሓጸረን ባህርያዊ ድኹዒ ብምጥቃም፣ ከምኡ እውን ግራትካ ብግቡእ ብምድልዳል ካዕበት ምህርቲ ንምርካብ ዝካየድ ኣገባብ ማሕረስ እዩ። እዚ ካብ ኣድማዒ ተመክሮ ኤርትራዊ ሓረስታይ በረኸት ተኸስተ ኣብ በለዛ ተበጊሱ፣ ብመንገዲ ሚኒስትሪ ሕርሻ ድማ ሞያዊ ሜላታት ተወሲኽዎ፣ ኣብዚ እዋን ብደረጃ ሃገር ተዘርጊሑ ይርከብ። ንርቃሕ ወይ ንኡስን ርቡሕን ቃጽዖ ሕርሻ ኣብ ሓንቲ ዝናብ ክረምቲ ዝምርኮስ ማሕረስ ኣይኮነን። ኣብ ዓመት ኣብ ሰለስተ እብረ ይካየድ። ቀዳማይ እብረ ካብ ሓምለ ክሳዕ ጥቅምቲ፣ ካልኣይ እብረ ካብ ሕዳር ክሳብ ለካቲት፣ ሳልሳይ ከኣ ካብ መጋቢት ክሳዕ ሰነ ክትግበር ይከኣል። ረብሓ ንርቃሕ ኣብ 1,000 ትርብዒት ሜተር ዝሰላሰል ዘይተደልየ ሃልኪ ጉልበት፣ ዘርኢ፣ ማይን ካልእን ዘጉድል ኣገባብ እዩ። በዚ ኣገባብ ዝሰርሑን ዝተዓወቱ ሓረስቶት እውን ብዛዕባ ተመክሮኦምን ዓስቢ ስርሖምን ኣድማዒ ውጽኢቱን ብኸምዚ ዝስዕብ ይምስክሩ። እታ ስፍሓታ 25 ሜትሮ እያ ትኸውን ነይራ። ካብኣ ኸኣ 2.5 ረኺበያ ማለት እዩ። ስለዚስ ከይተሓለልና ስርናይ ኣይበቁልን እዩ ከየልና ክንፍትኖ ኣለና። ይበቁል እዩ ኸኣ ንድሕሪ ሕጂ ክንዘርኦ ኸኣ ድልዋት ኢና ዘለና። ምኽንያቱ ኣይበቁልን እዩ ኢልካ ብመንፈስካ ክስታይ እዚስ ከበሳ ጥራሕ እዩ ዝበቁል፣ መታሕት ኣይበቁልን እዩ ክትብል የብልካ። ስለዚ ይበቁል እዩ፣ ጽቡቕ ከኣ ይፈሪ እዩ። ርኢናዮ ኢና፣ ፈቲናዮ ኢና። ንድሕሪ ሕጂ ኸኣ ክንዘርኦ ድልዋት ኢና ዘለና። ኣብ መነባብሮና ብጣዕሚ ጽቡቕ። ኣነ ዋላ ሓንቲ ኣፍልጦ ኣይነበረንን ብወገነይ። ኣብዚ ናይ ሓድሽ ምትእትታው ናይ ክፍሊ ሕርሻ ምስ መጸ ግን ካበየናይ ከመይ ጌርካ ካብ ንእሽቶይ ቦታ ብዙሕ ትሓፍስ፣ ከመይ ጌርካ ኸ ፕሮቲን ክሳይ ተብል፣ መኣዛታት ናይ መግቢ ብኸመይ ተኣታትዮ፣ ብኸመይ ከኣ ትፈልጦ፣ ነዚ ኩሉ ተማሂርና፣ ነዚ ኩሉ ፈሊጥና ከኣ ኩሉ ዓይነት ዘራእቲ ዘሪእና ኣብ መግብና ይኹን ኣብ ለውጢ ናይ መነባብሮና ይኹን ጽቡቕ ንስጉም ኣለና ማለት እዩ ብወገነይ። ኣብ 1,000 ሜተር ስኩዌር ቅድሚ ሕጂ ደኣ ካብ ክንዲ እዚኣስ ካብ 5 ኩንታል 4 ኩንታል ይሓልፍ እዩ። ኣብዚ ሕጂ ግን ዕጽፊ ኸይዱ 9 ኩንታልን 70 ኪሎን ክኸውን ረኺብና ኣብ ቀዳማይ እብረ። ብመስመር እዩ ውፅኢታዊ። ዋላ ስርናይ ብመስመር ኢና ዘሪእናዮ። ዓተር እውን ብመስመር ኢና ዘሪእናዮ። ናይ መስመር ኣብ ኩሉ ረብሓ ኣሎ። ልዕሊ 9 ኩንታል ወሲድና እሞ ኸዓ ኣላሳልስና ድኹዒ እውን ተዋሂብና፣ ድኹዒ እውን በተን ድኹዒ ዝሃበና ወሲኽና ጌርና ብአን ተዓዊትና ኸዓ ኣብ ጻህያዩን ኣብ እንታይ ኢኻ ትብሎን ኩሉ እንዳገበርና ተዓዊትና ኣብዚ በጺሕና ኣለና። ልዕሊ ናይ ቀደም ንረኽቦ ነበርና ካብታ ንብላ ዘለና ቦታ ሲ ሓንቲ ኩንታል ከማን ረኺብና ኣላ ኣይንፈልጥን ኢና። ሕጂ ግን ንሕና እቲ መንግስቲ ዝሃበና በቲ መስመር ዘርኣናዮ ልዕሊ 9 ኩንታል ረኺብና እቶትና ኣኽባዕቢትና ማለት እዩ። ደኪዕካን ሓሪሽካን መሬትካ ዓቂብካን ተእትወኒ ኣብኡ ከሎ ሓሪሽካኒ ተእትወን በቦይኑ ስለ ዝኾነ ስለ ደኳዕኳ ስለ ተሓረሰት ስለ መሰላ ደመላእኩላ 5 ኩንታል ሓፊሸላ። ብስራሕን ጻዕርን ብውሕሉል ምሕደራን ሕርሻን ሞያዊ ምኽርን ኣድማዒ ውጽኢት ንምርካብ ሓረስቶት ኣገባብ ንርቃሕ ክኽተሉ ለበዋ ዘድልዮ ኣይኮነን። ጥሉል ክራማት ጻማ ንጻዕራማት ሓረስቶት፣ ውሑስን መኣዛዊ መግቢ ንኹሉ ኣብ ኩሉ። ቀጺላ ትስዕብ መደብና መኣዛ ፍረ ጻዕሪ እያ ክትከውን። ናብ ኣዳላዊታ ኣስመረት ዳምር ከብለኩም እየ። ሓቢርና ንከታተል። ሰላም ሰላም ዝኸበርኩም ተኸታተልቲ፣ እዚ መደብ መኣዛ ፍረ ጻዕሪ እዩ። ሎሚ ኸኣ ሓደ ካብቲ ባህላዊ ኣመጋግባ ብሄረ ትግርኛ ክንርኢ ኢና። ደሓን ዶ ሓዲርኩም? ከመይ ኣለኽን? ደሓን ዶ ኣለኽን? እግዚኣብሔር ይመስገን። ኣብርሃ ካሕሳየ ዳይ ከበሮ ዳየ። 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 ጋሻኹም እየ። ኣስመረት ዳምር ይበሃል። ኣንበሰ ፍቃደ ይበሃል። ኣረይ ጽቡቕ ሌላ። ሓደ ካብቲ ባህላዊ ኣመጋግባኹም፣ ጥሕሎ ክትምህርንን ክፈልጥን ኢለ እየ መጽየ ዘለኹ። ሕራይ እዛ ጓለይ ደስ እንዳበለኒ፣ ንስኺ እኳ ዳሕራይ ክትመሃሪ መጺኺ፣ ኩሉ ከርእየኪ እየ። ሕራይ፣ የቐንየለይ። ስገም ቅድሚ 10,000 ዓመታት ኣብ ቀረባ ምብራቕ ዝርከብ ልሙዕ መሬት ከም እተኣታተወ መዛግብቲ ታሪኽ ይሕብሩ። ኣብዚ እዋን ድማ ኣብ ዝሰፍሐ ክፋላት ዓለም ይፈሪ። ውሑድ ዓቐን ግሉተን ዝውንን ስገም ኣብ 100 ግራም 334 ኪሎ ካሎሪን ጸዓት፣ 9.3 ግራም ፕሮቲን፣ 1.9 ግራም ስብሒ፣ 75.4 ግራም ካርቦሃይድሬት፣ 3.7 ግራም ጽሕጎ፣ ከምኡ እውን 47 ሚሊግራም ካልሽዩም፣ 325 ሚሊግራም ፖታሽዩም፣ 10.2 ሚሊግራም ሓጺንን ካልኦት መኣዛታትን ይውንን። ስገም ከም መግቢ ሰብን እንስሳን ኮይኑ የገልግል። እዚ ከም መዓልታዊ መግቢ ማለት ስቴብል ፉድ ኮይኑ ዘገልግል ስገም ኣብ ሃገርና ብመልክዕ ገዓት፣ ቅጫ፣ ጥሕኒ፣ ቦሶ፣ ቆሎ፣ ጥሕሎ፣ ጥጥቖ፣ ብርኩታ፣ ስዋን ካልእን ተዳልዩ ንመግብን መስተን ይቕረብ። እዚኣ ጠስሚ እያ እዛ ጓለይ። ቅድም ጠስሚ እያ ትገብረላ። እወ እዛ ጓለይ። ድሊኽ ከምዚኣ ጌርካ ስራሕ ሽጉርቲ ኣይትኣትዋን እያ። እዚኣ ሽጉርቲ ኣይትኣትዋን ኣላ። እዚኣ ሽጉርቲ ኣይትኣትዋን እያ። እወ። ከምዚኣ ብዛዕባ ጌርካ ጥሕሎ ክሓትት ከለኹ ብመደንደን ከም ዝስራሕ እዮም ሓቢሮምኒ ነይሮም። እዛ መደንደን እንታይ እንታይ ጌርኪ ሰሪሕክያ? እንታይ ማለት እዩ መደንደን? መደንደን ጸሊመ ስርናይ እዩ። ጸሊመ ስርናይ ኣሪኻ፣ ፈጺሕኻ፣ ፈቲካ፣ ቆሊኻ ትጥሕና። እወ። ጥሕን ኣቢልካ ብኢድካ ኣድኪምካ ምስዚ በርበረ ሓዊስካ ትለውሳ። ልዝብ ክብለልካ ልዝብ ማለት ድዩ? ትብል እወ። ሽዑ ቦኺዓ ትቕኒ። ድሕሪኡ ማይ፣ ሓንቲ ኩባያ ማይ፣ ሓንቲ ኩባያ ዘይቲ ጌርኪ ኣብዛ ጻሕሊ ትስራሕ። ሽጉርቲ፣ ኮሚደረ ይኣትዋኒ። ኣይኣትዋኒ። እወ። ክቡራት ተኸታተልትና፣ ከምዚ ንሪኦ ዘለና፣ ስጎ ናይ ጥሕሎ ኢና ንሰርሕ ዘለና። ጠስምን ማይን ጌራ እዛ መደንደን ጌራትላ። መደንደን ከኣ ካብ ጥሕኒ ሓዊሳ ነቲ በርበረ ጥሕኒ ሓዊሳ ኣብኪዓቶ ቀንያ። እወ። ደሓር፣ ልዝብ ንኽብለላ ማለት እዩ። ቃውቃው ኣይብልን እዩ፣ ኣይመርርን እዩ። ኣዝዩ ልዙብ ይኸውን እቲ ጸብሒ ማለት እዩ። እዛ ጠስሚ ማይ ድሊኽ ምስ ተቐለወ ስጋ ተእትውላ። ከምዚኣ ጌርኪ መዐቀኒት እያ። መዐቀኒት እያ። ቀሪባ እያ ሕጅስ? ቀሪባ እወ፣ ኣኽላ እያ ደጊም። ክቡራት ተኸታተልትና፣ ከምዚ ትርእይዎ ዘለኹም ስልሲ ወይ ከዓ ስጎ ናይ ጥሕሎ ኢና ንሰርሕ ዘለና። ብጠስምን ብመደንደንን ጥራይ ጌርካ ይስራሕ። ደሓር ከዓ ቋንጣ ወይ ከዓ ዝተጣሕነ ስጋ ኣድቅቕ ኣቢልካ መቲርካ እውን ክትእትወሉ ይከኣል እዩ። ሃነን ትብል ስልሲ ናይ መባልዕቲ ናይ ጥሕሎ ሰሪሕና ወዲእና ኣለና። ኣዝዩ ፍሉይ ጥበብ እዩ። ከምዚ ንሪኦ ዘለና ክቡራት ተኸታተልቲ፣ ስልሲ ናይ ጥሕሎ መባልዕቱ ተወዲኣ ወሪዳ ኣላ። ቀይሕ በርበረ እንድዩ ጠስሚ ዝወረሮ። ሕመር ይመስል፣ ሃነን ንብል ሃገግ ዝብል ሽታ ኣለዎ። ክቡራት ተኸታተልትና፣ ከምዛ ዝረኣኹማ እታ ስልሲ መባልዕቲ ናይ ጥሕሎ ወዲእና ኣለና። ሕጂ ናብ ካልኣይ መስርሕ ንኣቱ ኣለና። ንሱ ኸዓ ሕልበት እዩ። ንሱ እውን መባልዕቲ እዩ። ኣብ ማእከሉ ጌርካ ትበልዖ መግቢ እዩ። ሕልበት ከዓ እንሆ ንዑ ንምስራሕ ጥሕኒ ኣዳሊና ኣለና። ኣብዚ እውን ጸባ ኣዳሊና ኣለና። ሕጂ እምበኣር ንምስራሕ ድልዋት ኣለና። እወ። ሕጂ ጽሬት ኣደ ጥዕና እያ፣ ከምታ ኩሉ ግዜ ንብላ የእዳውና ክንሕጸብ ኣለና። ወይ ብምንታይ ኢና ክንጅምር? ብማይ። ብማይ ሓራይ ገብረልኪ። እሺ። እዛ ጌርኪ ሕስይት። ሕስይት ኣብልያ እዛ ጓለይ። እዚኣ ከምዚኣ ጌርኪ ለዊስክያ ትሓድሪ። ጽባሕ ከዓኒ እዛ ጸባ ብራሕ ኣምጺኺ እዚኣ ጌርኪ። ተኸታተልትና፣ ሕልበት ናይ መባልዕቱ ንጥሕሎ መጀመርያ ጥሕኒ ጌርናሉ፣ ዳሕራይ ሽጉርቲ ጻዕዳን ኣድርን፣ ቀጺልና ኸኣ ጸባ ጌርና ብማይ ኣቖምጢዕናዮ። ከምዚኣ ኢላትልና ኣላ። ሕጂ እዚ ክሓድር እዩ፣ ኣብ ሳልስቱ እዩ ዝብላዕ። ስሕት ከብል ማእታን እቲ ሽጉርቲ ጻዕዳ፣ እቲ ኣድሪ ኣጸቢቑ ስርስር ማእታን ከብለካ። ከምዚኣ ጌርና ከነቐምጣ ኢና። ወዲእና ኣለና። ክቡራት ተኸታተልትና፣ ሕጂ ሳልስቲ ገይሩ ኣሎ። ጽቡቕ ስሒቡ ናይ ሕልበት መባልዕቱ ናይ ጥሕሎ። ሕጂ ኸኣ ምጥሓል ተሪፍና ኣሎ። ጥሕሎ ክንሰርሕ ኢና። እዚኣ ቀደም ብምለሊኽ ንመኣዲ እያ ነይራ። ምለሊኽ ንመኣዲ። ንመኣዲ። ሕጂ ግና ከምዚኣ ጌርካ ኢኻ። ጌርካ እዛ ጓለይ ሓሙሽተ ኢድካ ኣይትገብርን ኢኻ። ከምዚኣ ጌርካ፣ እዛ ክልተ ኢድካ ከምዚኣ ጌርካ ኢኻ ትሃርማ። ሓሙሽተ ኢድካ ኣይትጥቀምን ኢኻ። እዋ፣ ብዚኣ። እዚአን ክልተ ዓጺፍካ እዋ፣ በዚአን። በቃ፣ እዋ። እዛ ጌርኪ ጥምዕ ኣብልያ እታ ኢድኪ። ነዘን ኣእዳወይ። እዋ። ክኢላ ዶ? ክኢልክያ፣ ጽቡቕ። ግርም ኣለኺ። ሕጂ ወዲእና ኣለና። ክቡራት ተኸታተልትና፣ ጥሕሎ ክንሰርሕ ከለና መጀመርያ ስገም ኣሪና ንፈጽሖ፣ ንጎድኦ ማለት እዩ ቁሩብተይ። ደሓር በቁጽ ኣቢልና ኣብ ማይ ውዒ ነንዘግዝጎ። እልኽ ኣቢልናዮ ጸኒሕና ትርክስ ምስ በለልና ከኣኒ ጠሰቕ ይብለልና ማለት እዩ። ንፍትኖ፣ ጠሰቕ ምስ በለልና ካብኡ ዘቒቕና ደሓር ናብ መቑሎ ይሓልፍ። ናብ መቑሎ ክሓልፍ ከሎ ግን ብሕጻ ጌርና ኢና መጀመርያ እቲ ሓዊ ኣጊድና ኣብ ሕጻ ነፊና እቲ ፈፍሩዩ ኣብ መቑሎ ንገብሮ። እቲ ሕጻ ምስ ረሰነ ቀጥታ እቲ ሓዊ ነቲ እኽሊ ኣይኮነን ዝረኽቦ፣ ነቲ ሕጻ እዩ ዝረኽቦ። ስለዚ ሃዲኡ እዩ ዝኣትዎ ዘሎ። ክሳዕ ውሽጢ ንኽበስል ከኣ ይሕግዘና። ብኸምኡ እዩ ከኣኒ ዘይሓርር። ንኸይሓርር እውን ይሕግዘና እዩ። ብኸምኡ እውን ጽዕዱ፣ ፍሉይ ጽዕዱ እውን ናይ ዘለዎ፣ ከም ካልእ ኣይኮነን ንጥሕሎ ዝስራሕ ስገም ወይ ጥሕኒ ከምቲ ካልእ ኣይኮነን። ኣዝዩ ጻዕዳ፣ ካብ ምቕላው እያ ከኣ ትጅምር እታ መስርሕ ማለት እዩ። እታ ኣቀላልዋ ኣዝዩ ጽዕዱ ኣቢልካ ንኸይሓርር ሕጻ ተጠቂምካ ትገብሮ መስርሕ፣ እሱ እዩ ንጥሕሎ ኣዝዩ ብልጽቲ ዝገብራ ማለት እዩ። ኣጸቢቑ ከኣ የብስሎ ክሳዕ ውሽጡ። መኣዲ ተቐሪቦም ኣለዉ። ከምዛ ትርእይዋ ዘለኹም ምሉቕሉቕሉቕ ትብል ኣላ። ልምጽምጽ ኢላ ተቐሪባ፣ ሕጂ ንምምጋብ ድልው ኮይኑ ኣሎ። መኣዲ ተቐሪቡ ኣሎ። መጀመርያ ክንቀርብ ከለና መኣዲ ኢና ንቐርብ። ድሓር ጥሕሎ ንወስዶ። ሽዑ ኸዓ እዚ መባልዕቱ፣ ሕልበቱን እቲ ስልስናቱን ሒዝናዮ ንኸይድ ማለት እዩ። እዚኣ ከምዚኣ ትርእይዋ ዘለኹም ኣዝዩ ጥበብ ይሓትት እዩ። ስኢልካ ብጉል ብጉል ኣቢልካ ዝውሰድ ኣይኮነን። ገና ኣውፅእ ከየበለታ እያ ተኽብባ ዘላ፣ እንዳኽበበት እያ ናብ ዘብሎ ዘሎ። ስለዚ እዚኣ እታ ቅንዕቲ ኣሰራርሓ ናይ ጥሕሎ። ሕጂ ሕልበት እዩ ክገብረልና ጸኒሑ። እንጀራ መጀመርያ ኣንጺፉሉ ኣብቲ ጸብሒ፣ ኣብቲ ስልሲ ናይቲ ኣብዚ ንሪኦ ዘለና ማለት እዩ። ደሓር ነቲ ሕልበት ገይርዎ። እዚ ኸኣ እቲ እንጀራ መግበሪ እዩ። ቀጥታ እቲ ሕልበት ንውሽጢ ንኸይኣቱ ማለት እዩ። ደው ክብለልና ኣብኡ። ሶይራ ሰፈረ ጥሕሎ ሰሚዐ ኸኣ ወረደ ዝበሃል ሓቂ እዩ። ኣዝዩ ጥዑም እዩ። ንጥዕናዊ ረብሓታቱን መኣዛዊ ትሕዝትኡን ዝምልከት ከኣ ክኢላ ስነ መኣዛ መግቢ ክሕብረና እዩ። ብሓባር ንከታተል። ሶይራ ሰፈረ ጥሕሎ ሰሚዐ ወረደ። ሓቂ እያ፣ ብጣዕሚ እዩ ኣዝዩ ኣዝዩ ጥዑም መግቢ እዩ። ብዛዕባ መኣዛዊ ትሕዝትኡን ጥዕናዊ ረብሓታቱን ክንዛረብ ከለና ድማ፣ ኣብዚ መኣዲ እዚ ጠቕላላ ከባቢ 9290 ዝኸውን መጠን ሓይሊ ክንረክብ ከለና፣ ንሓደ ውልቀ ሰብ ድማ ከባቢ 1500 ዝኸውን ንውልቁ ዝኸውን ካብዚ ትሕዝቶ እዚ ይረክብ ኣሎ። እዚ መኣዲ እዚ ሓደ ሃብታም ዝገብሮ ካርቦሃይድሬት ብምዃኑ፣ ንነፍሲ ወከፍ ሰብ ኣብዚ ብቕልጡፍ ነቲ ኣዋህዮታቱ ዘሎ መስርሕ ክካየድ ድማ ዝሕግዝ ሓደ መኣዛዊ ትሕዝቶ እዩ። ኣብ ካልእ ክንኣቱ ከለና፣ ዕሙቕ ኢልና ክንርኢ ከለና ድማ፣ ኣብ ኣእካል መብዛሕትኡ ግዜ ብዘይካ እቲ ሓይሊ ዝህበና ቫይታሚን ኮነ ማዕድን ዝህበና ኮይኑ ኣይመስለናን እዩ። ኣብዚ መኣዲ እዚ ግን ቀንዲ ድማ ስገም ናያሲን ዝበሃል ትሕዝቶ ሒዙ ይርከብ። እዚ ናያሲን ድማ ኣብ ኣካላትና ምስ ኣተወ ንስብሒ ንምምስራሕ፣ ኣብ ኣካላት ከም ሽፋን ኮይኑ ኣብ ትሕቲ ቆርበት፣ ኣብ ንልቢ ዝኾነ ዓይነት ጎርጺ መሰጋጠመ ንኽሕልዎ መታን ተባሂሉ ዝስርሑ መስርሓት ሒዙ ይርከብ። ብተወሳኺ ድማ ኣብ ካልእ ናቱ ማዕድን ክንርኢ ከለና፣ እቲ ሃብታም ዝገብሮ ከም በዓል ካልሽዮም፣ ማግኔዥዮም፣ ሶድዮም ክህልዉና ከለዉ፣ ብተወሳኺ ድማ ፎስፎረስ ኣለና። እዚ ፎስፎረስ ክንርኢ ከለና መብዛሕትኡ ግዜ ኣብ ስንን ኣዕጽምትን ዝርከብ ኮይኑ እዩ ዝስምዓና፣ ግን ኣይኮነን። ብተወሳኺ ድማ ኣብ ዋህዮታት ደም ኣብቲ ሽፋኖም ከም ፎስፎሊፒድ ተባሂሉ ንምትሕልላፍ መኣዛዊ ትሕዝቶ ካብ ዋህዮታት ደም ካብቲ ከባቢኦም ዝጸንሐ ንምትሕልላፍ ዝጠቅም ማዕድናዊ ትሕዝቶ እዩ። ብተወሳኺ ኣብዚ መኣዲ እዚ ንረኽቦ እውን ቫይታሚን ኤ እዩ። ቫይታሚን ኤ ብዘይካ እቲ ኣብ ኣዒንቲ ዝህበና ጥቕምታት ንምምስራሕ ፕሮቲን ድማ ዝሕግዘና ሓደ መኣዛዊ ትሕዝቶ እዩ። ስለዚ ክንድዚ ዝኣክል ትሕዝቶ ንጎቦ ሶይራ ከውርድ ዝኽእል ኣዝዩ ጥዑም ዝኾነ መግቢ እዩ። ንቐደም በሉ። ክቡራት ተኸታተልትና፣ ከይሓየኽካ ዝወሓጥ መግቢ ጥሕሎ ኣዝዩ ጥዑም እዩ። ንሎሚ ዘዳለናዮ መደብ ነዚ ይመስል ነይሩ። ካልእ ግዜ ካልእ መደብ ሒዝና ክሳዕ ንምለሰኩም፣ ሰላም ቅነ። ዝኸበርኩም ተኸታተልቲ መደብና፣ ሎሚ ኣዳሊናዮ ዝነበርና መደብ ነዚ ዝተኸታተልኩሞ እዩ ዝመስል ነይሩ። ኣብ ዝመጽእ ብኻልእ ትሕዝቶ ክሳዕ ንራኸብ፣ ሰላም ቅነ።